بسم آب وولد ومنفس قدوس حد أملاح آمين. كبران حزب እግዚአብሔር ሎሚ እዚ ሰሙን ናይቲ እሙን አገልጋሊ ወይ ገብርሄር ኢልና ንሰምዮ ሰሙን ስለዝኾነ ኣብ ዘመነ ጾም ስለዘሎናኻ ልዕሊ ኩሉ ጉዕዞና ህይወትና ምስቲ ናይ መድኃኒ ዓለም ክርስቶስ ሕማማት ምስቲ ናይ መድኃኒ ዓለም ክርስቶስ ስቃይ መከራ ውርደት ኣብ መስቀል ምእንታና መማትን እቲ ብዓወት ዝተንስኦ ትንሳኤን እና ማዕዶና ስለንጓዓዝ ዘሎና ኩልና ነዚ ተገንዚብና ትንሳኤ ክንጥምት ንሕናውን ኣብ መዓልታዊ ህይወትና እንትንስእ ሰባት ክንከውን ኣብ መወዳእታ ከዓ እቲ በኹሪ ትንሳኤ ዝኾነ ክርስቶስ ነቲ ንሕናውን ክንትንስኦ ዘለና ጉዕዞ ንዕኡ ጠሚትና ምስኡ ክንሓብር ንዘለዓለም ምስኡ ክንነብር ስለዝኾነ በዚ መንፈስ እዚ ክንጓዓዝ እዩ። ስለዚ እሙናት አገልገልቲ ኣብ እምነትና ጽኑዓት ኣብ ህይወትና በሐቂ እሙናትን ተአመንትን ኮይና ክንነብር ምእንቲ ነቲ ናይ እግዚአብሔር አቦ ፍቅሪ ነቲ መድኃኒ ዓለም ክርስቶስ ኣብ መስቀል ብምማት ዝገለጸልና ምልአተ ፍቅሪ ነቲ መንፈስ ቅዱስ ዝህበና ህይወትን ፍቅርን ክነስተንትን ክንርዳእ ይግባእ። ምክንያቱ እሙን ክኸውን ዘለዎ ሰብ ንእግዚአብሔር በቲ ንሱ ዝደልዮ መንፈስ ክኸይድ ምስ ዝፈቅድ ስለዝኾነ ፍቃድ አምላኽ ክንምልእ ትእዛዙ ክንሕሉ ክንፍጽም አገዳሲ እዩ። በዚ ምክንያት እዚ እዩ ኣብቲ መሃለይ ናብቲ መጽሓፈ መክብብ ምዕራፍ 11 ፍቅዲ 9 ተዳሪእናዮ አታወዲ ኣብ ጊዜ ንእስነትካ ባህ ይበልካ በዘን መዓልታት ንእስነትካ ተሓጎስ እትደልዮ ግበር ልብኻ ዝብህጎ ከዓ ሰዓብ ግናኸ አምላኽ ብዛዕባዚ ኩሉ ከም ዝፈርደካ ግን ዘክር ንእስነትን ብጽሕነትን ቀልጢፉ ይሓልፍ እሞ ስለዚ ጓሂ ካብ ልብኻ ሕሰም ካብ ሰብነትካ ኣርሕቕ ክፉእ መዓልታት ከይመጸ ባህ ኣይበለንን እትብለሉ ዓመታት ከዓ ከይቀረበ ከሎ ብመዓልታት ንእስነትካ ንፈጣሪኻ ዘክሮ ብርሃንን ፀሓይን ወርሕን ከዋኽብትን ከይጸልመቱኻ ደመናታት ድሕሪ ዝናም ካብ ስፍሮኦም ምልጋስ ከይኣበዩ እተን ዝሕልዋኻ ቀላጽምካ ረድረድ ከይበላ እዘን ብርቱዓት ኣእጋርካ ከይደኸማ ኣስናንካ ስለ ዝወሓደ ምሕያኽ ከይሰኣና ከለዋ ኣዒንትኻ እውን ፈዚዘን ምርኣይ ከይሰኣና ከለዋ ኣእዛንካ እውን ነቲ ካብ ኣደባባይ ዝመጽእ ድምፂ ምስማዕ ከይሰኣና ከለዋ ማለት ድምፂ መጥሓንን ድምፂ ኣዕዋፍን ድምፂ ደረፍቲ ኣዋልድን ምስማዕ ከይሰኣና ከለዋ ኩርባታት ምድያብ ከይፍርሓካ ከሎ ምኻድ መገዲ ከይጸገምካ ከሎ ጸጉርኻ ከይሰየበ ከሎ ገና ሰብነትካ ረድረድ ከይበለ ከሎ ዊንታኻ ዘበለ ከይጠፍአ ከሎ መዊትካ ናብ ናይ ዘለዓለም መሕደሪኻ ከይከድካ ከሎኻ ሰባት ኣብ ኣደባባያት ከይልቀሱልካ ከለው ህይወትካ ከም ድርብሩር ከይተበትከ ከም ፍዮ ወርቂ ከይተጨፍለቐ ከም ዕትሮ ኣብ ዓይኒ ማይ ከይተሰብረ ከም
መዘውር ኣብ ዒላ ከይተሓምሸሸ ስጋ ድማ መሬት ስለ ዝኾነ ናብ መሬት ከይተመልሰ መንፈስ እውን ናብ ተዋሃቢኡ ኣምላኽ ከይተመልሰ ብመዓልታት ንእስነትካ ንፈጣሪኻ ዘክሮ ናይ ከንቱ ኩሉ ከንቱ ይብልቲ ሰባኺ ጥበበይና ሰለሞን ነዚ ኣብ ህይወቱ ዘስተንተኖ ንሱ ገና መንእሰይ እንከሎ ተሓሪው ብእግዚአብሔር ህዝቢ ንኽመርሕ ሰለሞን ብእግዚአብሔር ዝተሓቶ ሕቶ ብሓቂ ዝደለኻዮ ክህበካ ሕተተኒ ለምን ሰለሞን ነዚ ናይ እግዚአብሔር ሕቶ ክመልስ እንከሎ ስልጣን ኣይለመነን ናይ ጸላእቱ ሞት ኣይለመነን ኣይተመነየን ሃብቲ ኣይለመነን ኣይደለየን እንታይ ደኣ ነዚ ህዝብኻ ምእንቲ ክመርሖ ምእንቲ ከገልግሎ ጥበብ ሃበኒ እግዚአብሔር ጥበብ ንሰለሞን ዝሃቦ ቅድሚኡ ይኹን ድሕሪኡ ንኻልእ ኣይሃቦን ይብለና እቲ ቃል እግዚአብሔር ስለዚ መንእሰይ ሰለሞን ብጥበብ ክምራሕ ፈቐደ ጥበብ ብቐንዱ ክርስቶስ እዩ ቃል እግዚአብሔር እዩ ስለዚ ብሕጊ ኣምላኽ ክምራሕ ብቃል ኣምላኽ ክምራሕ ንርእሱ ብቃል ኣምላኽ ክግዛእ ስለ ዝፈቐደ እግዚአብሔር ኣምላኽ ጥበብ ሃቦ ባርከስ ጥበብ ነተን ካልኦት ሃብታት ናይ መንፈስ ቅዱስ ከም ዝሰርሓት ትገብር ነተን ሰብኣውያን ሓይላት ህያዋን እትገብረን ጥበብ እያ ከመይ ጥበብ እንተሎሰ ፍትሒ ወይ ርትዒ መጠን ጽንዓት ዝያዳ ኣብ ህይወቱ ከም ዝዓያ ይኾና ከመይ ጥበብ ንእግዚአብሔር ክንፈርሕ ንእግዚአብሔር ክንፈልጥ ዝገብረና ስለ ዝኾነ በዚ መንፈስ እዚ ኩሉ ጊዜ ከምቲ ንጉስ ሰለሞን ተመነዮን ዝደለዮን ናይዚ ዘመን እዚ መንእሰይ እውን ብፍርሓት ኣምላኽ ክመላለስ ንፈጣሪ ክዝክር ኣብ ኩሉ ህይወቱን ጉዕዙኡን እቲ ፈጣሪኡ ብዝብህጎ ብዝደልዮ ብዝፈቅዶ መንገዲ ክመላለስ ባህታ ሓጎስ እኳ እንተተመነየ እቲ ባህ ክብሎ ዝደልዮ ነገር ግን ከም ድላይ ኣምላኽ ክኸውን ከመይ ትባህ ክብሎ ዝገብሮ ክሕተተሉ ምዃኑ ከመይ ኣብቲ መጽሓፈ መክብብ ዝረአናዮ ኣብ ግዜ ንእስነትካ ባህ ይበልካ ይብል ባህታ ሓጎስ ምንጩ እግዚአብሔር እዩ ውሽጣዊ ባህታ ውሽጣዊ ሓጎስ እንረክብ ድላይ ኣምላኽ ምስ እንፍጽም እዩ ትምኒት ስጋና ምስ እንፍጽም ዘይኮነ ፍቃድ ኣምላኽ ምስ እንፍጽም እዩ ከመይ ትምኒት ስጋ መብዝሕትኡ ግዜ ናብ ሓደጋ ስለ ዘእትወና ከምቲ ያዕቆብ ዝብሎ ሃረር ትብሉ ትምነዩ ስለ ዘይትረኽቡ ግን ትቐትሉ ይብል ቅዱስ ጳውሎስ እውን ሰብኣ ገላትያ ኣብ ዝጸሓፎ ብዛዕባ ትምኒት ከመይ እቲ ትምኒት ስጋ ኢሉ ዝጠቕሶ ነገር ንኣና ናብ ህይወት ዘይኮነስ ናብ ሞት ዝወስድ መገዲ ስለ ዝኾነ ትምኒትና ተሃረርታና ትባህ ክብለና ንምነዮ ነገር እንታይ ምዃኑ ፈሊና ክንፈልጥ ጥበበኛታት ክንከውን የድሊ ከመይ ጥበብ ኣምላኽ ዘለዎ ሰብ እምበር ኩሉ ጊዜ ኣብ ህይወቱ ብፍቃድ ኣምላኽ ብድላይ ኣምላኽ ክመላለስ ስለ ዝደሊ ከመይ መጀመርያ ጥበብ ፍርሓት እግዚአብሔር እዩ
تنእግዚአብሔር ዝፈርሕ ሰብ ንትእዛዙ ይሕሉ ንእግዚአብሔር ዝፍቅር ሰብ ንትእዛዙ ይሕሉ ከመይ ቅዱስ ጳውሎስ ንሰብአ ገላትያ ኣሕዋተይ ንስኻትኩም ሓራኽት ኮኑ ኢኹም ዝተጸዋዕኩም እንተኾነ ንሓድሕድኩም ደኣ ብፍቕሪ ተገዝኡ እምበር እዚ ሓርነትኩም እሲ ንምኽንያት ሓጢአት ኣይትግበርዎ ከመይ ሕጊ ብምሉኡ ኣብቲ ንብጻይካ ከም ነፍስኻ ኣፍቅር ዝብል ትእዛዝ ተጠቕሊሉ ኣሎ ንሓድሕድኩም እንተተናኸስኩምን እንተተበላዕኹምን ግና ንሓድሕድኩም ከይትጣፍኡ ተጠንቀቑ ኣነ ግና ብመንፈስ ንበሩ ትምኒት ስጋ ከዓ ኣይክትፍጽሙን ኢኹም እብለኩም ኣለኹ ከመይ ትምኒት ስጋ ምስ መንፈስ መጻርርቲ እዩ መንፈስ ከዓ ምስ ትምኒት ስጋ መጻርርቲ እዩ ስለዚ ነቲ እትደልይዎ ምእንቲ ከይትገብሩ ክልቲኦም መጻርርቲ እዮም ብመንፈስ እንተተመራሕና ወይ እንተተመራሕኩም ግና ሕጊ ንምፍጻም ግዱዳት ኣይኮንኩምን ግናኸ ግብሪ ስጋ ግሁድ እዩ ንሱ ከዓ ምንዝርና ርኽሰት ዝርጋን ኣምልኾ ጣዖት ጽልኢ ጥንቆላ ባእሲ ቅንኢ ቁጥዓ ገዛ ርእስኻ ምፍታው ምፍልላይ መናፍቕነት ቅንዓት ስኽራን ጓይላ ከምዚ ዝኣመሰለ ካልእ እውን እዩ ከምታ ቀዲመ ዘጠንቀቅኹም እቶም ነዚ ከምዚ ዝኣመሰለ ዝገብሩ ንመንግስቲ ኣምላኽ ከም ዘይወርሱዋ ብለኩም ኣለኹ ይብል ስለዚ ኣብ ግዜ ንእስነትካ ባህ ይበልካ ክብል እንከሎ ባህታ ብኸመይ ኢና ንረኽቦ ሓጎስ ብኸመይ ኢና ንረኽቦ ፍስሓ ብኸመይ ኢና ንረኽቦ ኢልና ክንሓስብ ይግባእ ምክንያቱ ሓደ ግዜ ብስኽራን ብጓይላ ብዝርጋን ባህ ክብለና ኢልና ንሓስብ እንተደኣ ኮይና መወዳእቱ ባህታ ዘይኮነስ ሓዘን ጓሂ ሒዙ ዝመጽእ ከመይ ዝሙት ንመጀመርያ ዊንታ ስጋ ባህጊ ክሕድር ይኽእል እዩ ባህ ዝብለና ክመስለና ይኽእል እዩ ግን ሳዕቤኑ ግን ሓዘን ሒዙልና ክመጽእ ይኽእል እዩ በዚ ምክንያት እዚ ኩሉ ግዜ ጥንቃቄ ኣብ ጉዕዞ ህይወትና የድሊ በይናይ መንፈስ ክንመላለስ ከም ዘሎና ከነስተውዕል ይግባእ ባህ ክብለና ኣለዎ ክንብል ከለና እቲ ንኸዶ መንገዲ ህይወት ዝህብ ሓጎስ ዝህብ ሰላም ዝህብ ክኸውን ደኣምበር ነቲ ጉዕዞና ዘጸልምት ክኸውን የብሉን ከመይ በዘን መዓልታት ንእስነትካ ተሓጎስ እትደልዮ ግበር ልብኻ ዝብህጎ ከዓ ሰዓብ ግናኸ ኣምላኽ ብዛዕባ እዚ ኩሉ ከም ዝፈርደካ ግን ዘክር ንእስነትን ብጽሕነትን ቀልጢፉ ይሓልፍ እሞ ስለዚ ጓሂ ካብ ልብኻ ሕሰም ካብ ሰብነትካ ኣርሕቕ ክብለና እንከሎ እምበኣር እትደልዮ ግበር ድላይና ግን እንታይ ክኸውን ኣለዎ ትምኒትና ግን እንታይ ክኸውን ኣለዎ ስለዚ ድላይ ኣምላኽን ፍቓድ ኣምላኽን ደኣ ክኸውን ኣለዎ እምበር ካብ ናይ ኣምላኽ ድላይን ፍቓድን ወጻኢ ክኸውን የብሉን ከመይ ትድላይና ንእግዚአብሔር ባህ ዘብል ንእግዚአብሔር ዝሕጉስ ንሕና ከዓ ህይወት ንረኽበሉ ሰላም ንረኽበሉ ክኸውን ኣለዎ ከመይ እቲ መጽሓፈ መክብብ ኣብ ግዜ ንእስነት ባህ ይበልካ እትምነዮ ዘበለ ግበር ክብል እንከሎ ዝሕጉሰና ነገር እቲ ምንጭ ሓጎስ ዝኾነ እግዚአብሔር ኣብ ልብና ብዝህቦ ጸጋ እዩ ስለዚ ነፍሲ ወከፍና እምበኣር ነዚ ከነስተውዕል ኣሎና ኣብ ዘመን እዚ ንሪኦ ነገር ግን ባህታ ሓጎስ ይርከቦ ኢልና ንሓስቦ ከምዚ ቅዱስ ሐዋርያ ጳውሎስ ንሰብአ ገላትያ ዝዘርዘሮ ትምኒትን ፍትወት ስጋን መወዳእትኡ ፍርኡ ሓጢአትን ሞትን ዝኾነ ነዚ ክንብህጋ ይግባአናን ከመይ እቲ ትምኒት ስጋ
أبن فتصم له جزء منجست أملاح كم زين ورس قاليس قلنا له نفس وكف مع التاوي هوتنا نزيك هبانا خنرحق كنك ألس እግዚአብሔር አምላክ ጥበቡ ከበና ክንልምን ይግባና ከመይ ሓደ ጊዜ ግብረ ስጋ ዝብሎ ትምኒት ስጋ ዝብሎ ዘሎ ቅዱስ ጳውሎስ ንአና ከም ኖርማል ኣብዚ ምድር እዚ ክንነብር ከለና ክንገብሮ ዘሎና ኮይኑ ዝስማዓና ጊዜታት ኣሎ ባህግን ባህታን ዝፈጠረልና ኮይኑ ዝስማዓና ጊዜ ኣሎ ስለዚህ ንስጋና ንስሚዕትና ተኸቲልና ኣብን ኸደሉ ጊዜ ብዙሕ ሓጎስ ክንረክብ ኣይንኽእልን ጊዜያዊ ሓጎስ ዝመስል ግን ከዓ ሞት ሒዙ ዝመጽእ ስለ ዝኾነ ጥንቃቄ የድሊ ከመይ ኣብ ጊዜ ክብረ በዓላትና ልደትን ፋሲካን ከነብዕልን ከለና ብፍላይ ኣብ ዘመናት እዚ ኣብዚ ጊዜ እዚ መንእሰይ ባህ ክብሎ ናብ ወጋሕቲ በለይቲ ብምኻድ በዓል ትንሳኤ በዓል ናይ ልደት በዓል ናይ መንፈሳዊ ነገራት ከብዕል ይደሊ እዚ ከዓ ብሓቂ ናብ ሞት እናኸደ ናብ ውርደት እናኸደ ናብ ዓዘቕት እናኸደ ትንሳኤ ክብዕል ኣይክእልን እዩ እነብዕሎ ትንሳኤ ካብ ውድቀትና ብምትንሳእ ብሓጢኣትና ተኣሚንና ንስሓ ብምግባር ንእግዚአብሔር ኣሕዚነ ብዝብል መንፈስ ነቲ እግዚአብሔር ዘፍቀረኒ ፍቕሪ ብዘይምጥማተይ ብዝጎደልክዎ ጉድለት ብእከየ ብምባል ናብ ኣምላኽ ብምምላስ ነቲ ዝረስሐ ልቢ ብምንጻሕ ንእግዚአብሔር ንኽርኢ ክበቅዕ እምበር ካብ ገጽ ኣምላኽ ንኽርሕቕ ክኸውን የብሉን ብጓይላን ስኽራንን ብዝሙትን ዝበዓል ክብረ በዓል የልቦን ብፍላይ መንፈሳዊ ክብረ በዓል ትንሳኤን ልደትን ህይወት ዝህበና ክኸውን ካብ ሞት ህይወት እንረኽበሉ ካብ ውድቀት ኃጢአት እንትንሳአሉ ካብ ባርነት ሓርነትን ናጽነትን እንረኽበሉ ክኸውን እንዳለዎም በር መሊስና እንእሰረሉ መሊስና ናብ ባርነት እናኣትወሉ ክኸውን የብሉን ስለዚ ክብራን መንእሰያት ብሓቂ ንክርስቶስ ክንመስሎ ኣብ ክርስቶስ ክንስረት ክርስቶስ መሰረትና ክኸውን ኣብኡ ከዓ ክንሃንጽ ህንጻና ከዓ ክጸንዕ ምእንቲ ክሳብ ጊዜ ሞትና እንጓዓዞ ጉዕዞ እቲ ሕጂ ንሃንጾ መሰረት ስለ ዝኾነ ብሓቂ ኣብ ክርስቶስ ክንስረት ይግባአና ካብኡ ክንመሃር ይግባአና ብፍቕርን ሕያውነትን ክንመላለስ ክርስቶስ ካብ ሰማይ ናብ ምድሪ ዝወረደ ስጋና ለቢሱ ኣብ መንጎና ዝተረኽበ ኩሉ ጊዜና ኩሉ ጊዜ እውን ኣብ መንጎና ክህልው ዝፈቐደ ብቃሉ ብስጋኡን ደሙን ምሳና ክነብር ምሳና ክህልው ዝፈቐደ ንሕና ህይወት ክንረክብ ሰላም ክንረክብ እሞ ኩሉ ጊዜ ኣብ ጉዕዞና ንእግዚአብሔር ኣይንግደፍ እቲ መንገድን ሓቅን ህይወትን ዝኾነ መድኃኒ ዓለም ክርስቶስ ናብኡ ንጠምት ነቲ ሓቂ ንምበሮ ከመይ ሓቂ ሓራ ስለ ዘውፅአና ብሓቂ ንመላለስ ክርስቶስ መንገዲ ህይወት ስለ ዝኾነ ህይወት ክንረክብ ብክርስቶስ ንመላለስ በዚ ምክንያት እዚ እምበኣር እዚ ዘመን ጾምና ዘመን ትንሳኤ ክነብዕል ምእንቲ ክንክእል ብሕማማትን ስቃይን ሞትን ክርስቶስ ክንሓልፍ ይግባእ ኣብ ስቃዩን ተደኣ መሲልናዮ ኣብ ትንሳኤኡ ከዓ ክንሓብሮ ኣብ ክብሩ ከዓ ክንሓብሮ ምዃንና ቅዱስ ሐዋርያ ጳውሎስ ከም ዝገልጸልና ጥምቀትና ምስ ክርስቶስ ምማትን ምስ ክርስቶስ ምትንሳእን እዩ ስለዚ ምስ ክርስቶስ ንሙት
ምስ ክርስቶስ ከዓ ሓቢርና ክንትንስእ እቲ ዝለበስናዮ ሓዲስ ሰብነት ሓዲስ ልብሲ ናይ ጥምቀት ክሳብ ግዜ ሞትና ከሰኔና ምእንቲ ብሓቂ እግዚአብሔር አምላኽ ንኹልና ንጹሕ ልቢ ይፍጠረልና ጸግኡ የብዝሓልና ሰላሙ የውርደልና በረከት መድኃኔ ዓለም ክርስቶስ ኣይፈለየና ኣብ ትንሳኤው ኩልና ሓቢርና ክንትንስእ እግዚአብሔር አምላኽ ዝፈትዎ ህይወት ክንነብር ንሕና እንቅደሰሉ እግዚአብሔር አምላኽ ዝኸብረሉ ህይወት ያበና አቦና በሰማይ ተነብር ስምካ ይቀደስ መንግሥትኻ ትምጻእ ፈቃድካ በሰማይ ከም ዝኾነ ከምኡውን ኣብ ምድሪ ይኹን መግቢ ዕለትና ሎሚ ሃበና በደላትና ይቅደበለልና ንሕና እውን ንዝበደሉና ይቕረ ከም እንብል ኣብ ፈተና ይተእትወና ካብ ኩሉ ኣድሕነና ከመይ መንግስትን ሓይልን ክብርን ዘለዓለም ናትካ ይሞ አሜን። ሰላምና ኸው ማርያም ጸጋ ዝመላኪ እግዚአብሔር ምሳኺ እዩ እንካባ ንስቲ ዝተባረኪ ኢኺ ናይ ከርሲ ፍሬ ስጋ ዝተባረኸ እዩ ቅድስቲ ማርያም ኣደ ኣምላኽ ለምንልና ንዓና ንኃጥኣን ንሕጅን ንግዜ ሞትናን አሜን። ስብሃት ንኣብን ንወልድን መንፈስ ቅዱስን ይኹን ጥንተ ከም ዝነበረ ሕጂ ከዓ ንወትሩን ዘለዓለምን አሜን። በስመ አብ ወወልድ ወመንፈስ ቅዱስ ሓደ አምላኽ አሜን። እግዚአብሔር ንኹልኩም ይባርኽኩም ጸጉ የብዝሓልኩም ሰላሙ ይሃብኩም ገጹ የብርሃልኩም